እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢለኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢለኒ። ኩሉ ሰሰናዩ ዘበለ ንምነየልኩም ክቡራትን ክቡራንን እንዳሰመረ ክሳብ መወዳእታ ምሳና ሓበሩ። ናይ ብሓቂ ተፍቅረኒ ዲኻ? ይህናይ ዳ እሞ ብእዝነይ ክሰምዓካ ደሊ ኣለኹ ምባሉ ኣየድልየንን እዩ። ይሂ ምኽንያቱ ከም እተፍቅረኒ ካብ ልሳንካ ክሰምዖ ስለ ዝደለኹ ኣረጋግጸለይ። ኣነ ድማ ክብሎ ይደልን እየ። ጓል ንብዓታ ቁጽርጽር ኢልዋ እናሕነቕነቐት እሞ ኣይተፍቅረንን ኢኻ ማለት እዩ ምስ በለቶ ክልቲኦም ተነፋፊሖም ብዘይ ቃላት ንገዛ ገጾም ሰጎሙ። ኣብ ኣፍ ደገ ገዛ ምስ በጽሑ ቅድሚ ምፍልላዮም ስለምንታይ ግን ክትብሎ ኣይደለኻን በለቶ ብኹራ። ናይ ብሓቂ ክትፈልጢ ትደሊ ኣለኺ? ንሕቶኣ ብሕቶ መለሰላ። እወ ወደያት ብህድኣት ሓቒፉ ናብ ኣካላቱ ብምጽጋዕ ኣብ ጫፍ ኣፍንጫ ሰዓማ። ምኽንያት ዘይመበልየይ ከኣ ኣብ ልዕሌኺ ዘለኒ ዓሚቕ ፍቕሪ የፍቅረኪ እየ ብዝብላ ክልተ ቃላት ክግለጽ ስለ ዘይከኣል ጥራይ እየ ብምባል እውን ኣብ እዝና ሕሹኽ በላ። ሓደ ወዲ ቀጻሊ ብዝስደደሉ ኣፍቅረካ እየ፣ ናፊቐካ ኣለኹ ዝብሉ ተደጋገምቲ ናይ ኣፍቃሪቱ ሓጸርቲ ናይ ጽሑፍ መልእኽትታት ሰልኪዎ ነበረ። ሓደ ምሸት ኣፍቃሪቱ ናይ ጽሑፍ መልእኽቲ ሰደደትሉ። እዋን ሓሊፉ ስለ ዝነበረ ግን ንመልእኽታ ከየንበቦ ደቀሰ። ንጽባሒቱ ኣደ ኣፍቃሪቱ ቴሌፎን ደዊላ ጓላ ዝሓለፈ ምሸት ብሓደጋ መኪና ህይወታ ከም ዝሓለፈት ኣርድአቶ። ወየ ወዲ ተቐላጢፉ ነቲ ከየንበቦ ዝደቀሰ መልእኽቲ ኣፍቃሪቱ ከፊቱ ከንብብ ጀመረ። ኣብ ሞባይሉ ዝጸንሖ መልእኽቲ ድማ ፍቕረይ ናብ ኣፍ ደገ ገዛኹም እባ ተቐልቀል፣ ሓደጋ መኪና ኣጋጢምኒ ስለ ዘሎ ቅድሚ ምሟተይ ናይ መጠረሻ ግዜ ክርእየካ ደልየ ኣለኹ ዝብል ለባዋ ኣፍቃሪቱ ነበረ። ዓገብ ነፍቃሪትካ ሸለል ምባል ነውሪ። ሓደ ወዲ ንሓንቲ ጓል ኣዝዩ ኣፍቂርዋ ነበረ። እንተኾነ ስምዒቱ ክገልጸላ ኣይከኣለን። ምናልባት ሕራይ እንተዘይበለቶ ከም መሓዛ እውን ከይከስራ ስግኣት ነይርዎ እዩ። ካብ ዕለታት ሓደ መዓልቲ ወያ ጓል ንወጻኢ ክደት። ክነብሩ ክነብሩ ድሕሪ 10 ዓመት ኣብ ሓደ ቤት መግቢ ይራኸቡልኩም። ብምርኻቦም ክልቲኦም ሕጉሳት ነበሩ። ኣብ መንጎ ዕላሎም እቲ ወዲ ሎሚ ኸ ተመርዒኺ ዶ ክብል ሓትታ። እታ ጓል ብወገና ኣይተመርዓኹን፣ እቲ ክምርዓዎ ዝሓሰብኩ ወዲ ንሓዳር ስለ ዘይሓተተንሲ ኣይተመርዓኹን ብምባል መለሰትሉ። ወደያት ኣስዕብ ኣቢሉ መን ደኣ ኮይኑ ጓለይ ክብል ሓተታ። ንሳ ኸኣ ትቐብል ኣቢላ እቲ ኣነ ዝደልዮ ወዲ ደኣ ንስኻ ኢኻ በለቶ። ሓደ ዓብዪ ሰብኣይ ንሓንቲ ጎርዞን ኣብ ሓንቲ ነፋሪት ጎድኒ ንጎድኒ ተቐሚጦም ነበሩ። ክልቲኦም ገያሾ ንሓድሕዶም ኣይፋለጡን እዮም ነይሮም። ኣብ መንጎ ጉዕዞኦም ወያ ጓል ስለ ዘሀንጠሳ ሶፍት ውፅያ ኣፍንጫ ድሕሪ ምድራስ ን15 ካልኢት ዝኣክል ኣንፈጥፈጠት። እቲ ኣብ ጎድና ዝነበረ ሰብኣይ ብኩነታታ ተገሪሙ እኳ እንተነበረ ዝኾነ ቃል ከየውፀ ግን ንባቡ ቀጸለ። እታ ጓል ንሳልሳይ ግዜኣ ህንጥሸው በለት። ከምቲ ኣመላ ሶፍት ኣውፅያ ኣፍንጫ ምስ ደረዘት ድማ ካብቲ ዝሓለፈ ብዝብርትዕ ኣካላታ ኣንፈጥፈጠ። ወየ ሰብኣይ ናብኣ ገጹ ተጠውዩ፣ "ደሓን ዲኺ እዛ ጓለይ? ሰለስተ ግዜ ህንጥሸው ኢልኪ ክተብቅዒ፣ ኣፍንጫኺ ብሶፍቲ ድሕሪ ምድራስ ኣካላትኪ ብግልጺ የንፈጥፍጥ ነይሩ። እንታይ ዲኺ ኾንኪ?" ክብል ሓተታ። "ኣይትሓዙለይ፣ ረቢሸኩም ምሽ? ሳሕቲ ዘጋጥም ሕክምናዊ ጸገም ስለ ዘለኒ እየ። ህንጥሸው ዘብለኒ፣ መጠን ጾታዊ ስምዒተይ ጥርዚ ዘብጽሕ ሕክምናዊ ጸገም እዩ ዘለኒ" ብምባል መለሰትሉ። "ቅድሚ ሕጂ ከምዚ ዝበልክዮ ሰሚዐ ኣይፈልጥን እየ። ንምዃኑ ገለ መዐገሲ ትወስድሉ ገለ ነገር ኣሎ ዶ?" ብምባል እንደገና ሓተታ። እታ ጓል ብወገና ርእሳ ብእወታ እናነቕነቐት፣ "ጉዕ በርበረ ወስደሉ ኣለኹ" በለቶ። ሓደ ሰብኣይ ሰበይቱ ናይ ምስማዕ ክእለታ ከም ቀደማ ከም ዘየለ ስለ ዝተጠራጠረ፣ ናይ መስምዒ ሓገዝ የድልያ ኣሎ ኢሉ ሓሰበ። ንዓኣ ብኸመይ ከም ዘረድኣ ርግጸኛ ስለ ዘይነበረ ግን፣ ብዛዕባ እቲ ጸገም ንኽመያየጥ ኢሉ ናብ ናይ ውልቂ ሓኪሞም ደወለ። እቲ ሓኪም ብግዲኡ ብዛዕባ እቲ ጸገም ዝያዳ ሓበሬታ ንምርካብ፣ እቲ ሰብኣይ ክገብሮ ዝኽእል ዘይወግዓዊ ምርመራ ምህላዉ ብምርዳእ፣ "እንታይ ትገብር መሲሉካ?" ክብል ሓበሬትኡ ከመሓላልፍ ጀመረ። ኣስታት 12 ሜትሮ ርሒቕካ ደው ብምባል፣ ብህዱእ፣ ማለት ከምቲ ኩሉ ግዜ ተዕልላ ቃና ጌርካ ተዛረብ፣ ኣዕልላ። እንተ ሰሚዓትካ ጽቡቕ፣ ተዘይኮይኑ ግን ናብ 9 ሜትሮ ርሕቀት ቀሪብካ ኣዛርባ። ሕጂ እውን እንተዘይሰሚዓትካ ናብ 6 ሜትሮ ቅረብ። ከምኡ እናበልካ ክሳብ ትሰምዓካ በብቑሩብ እናቐረብካ ፈትና ብምባል ሓበሮ። ወየ ሰብኣይ ብዝተዋህበ መምርሒ መሰረት ሰበይቱ ኣብ ክሽነ ድራር እናሰርሐት 12 ሜትሮ ካብኣ ርሒቑ፣ "ድራርና ደኣ እንታይ ድዩ ጽቡቕተይ?" ብምባል ብንቡር ቃና ማለት ድምጺ ሓተታ። መልሲ ግን ኣይረኸበን። ስለዚ ናብቲ ክሽነ ገጹ ቀረበ። 9 ሜትሮ ርሒቑ ድማ እንደገና ሓተታ። ሕጂ እውን መልሲ የለን። እንደገና ኣብ ኣፍ ደገ መመገቢ ክፍሊ ኮይኑ ኣስታት 6 ሜትሮ ርሒቑ ደው ብምባል፣ "ድራርና ደኣ እንታይ ድዩ ጽቡቕተይ?" ኢሉ ንሳልሳይ ግዜኡ ሓተታ። መልሲ ግን ክሰምዕ ኣይከኣለን። ኣይተሓለለን ወደያት። ኣብ ኣፍ ደገ ክሽነ ኮይኑ 3 ሜትሮ ጥራይ ካብኣ ርሒቑ፣ "ድራር ደኣ እንታይ ድዩ ጽቡቕተይ?" ክብል ንራብዓይ ግዜኡ ሓተታ። መልሲ ግን ወይከ። ስለዚ ብድሕሪ ሰበይቱ ናብኣ ልግብ ኢሉ፣ "ሎሚ ምሸት እንታይ እዩ ድራር ጽብቕተይ?" በላ። ኣብ መወዳእትኡ ኸኣ፣ "ሲሚዝ፣ ሕጂ ንሓምሻይ ግዜ ደርሆ ኢለ ምልሰልካ ኣለኹ፣ ጸሚምካ ኢኻ መስለኒ" ዝብል መልሲ ሰምዐ። ክልተ ኣዕሩኽ ብዛዕባ ተኽእሎ ፍቕሪ እናዕለሉ እቲ ሓደ፣ "ኣብ ህይወተይ ሰለስተ ግዜ ዘፍቀርኩ ኮይኑ ተሰሚዕኒ ነይሩ" ምስ በለ፣ እቲ ዓርኩ "ብኸመይ?" ክብል ሓተቶ። "ቅድሚ 5 ዓመት ንሓንቲ ምሳይ ክትለግብ ዘይትደሊ ጓል ኣንስተይቲ ክከናኸና ጀሚረ ነይረ። እሞ እዚ ፍቕሪ ዶ ኣይኮነን ነይሩ?" "ኣይፋሉን፣ ክቱር ባህጊ እዩ ነይሩ። ቅድሚ 2 ዓመት ከኣ ንዘይትርድኣኒ ጓል ኣንስተይቲ ኣዝየ እግደሰላ ነይረ። እዚኸ ፍቕሪ ኣይኮነን ነይሩ ማለት ድዩ?" "ኣይፋሉን፣ ህርፋነ ስጋ እዩ ነይሩ። ዓሚ ብመርከብ እናተጓዓዝኩ ዝተጓነፈትኒ ጓል እሞ ግደፋ፣ ግደፋ። ኣዝያ በላሕ፣ ተዋዛይትን ወሓለ ዘረባን እያ ነይራ። ኣብ ውሽጢ እታ መርከብ ናብ ዝኸደቶ እንተሰዓብክዋ ድማ፣ ኣብ መዓሙቕ ባሕሪ ከብደይ ጋሻ ስምዒት እዩ ፈጢሩለይ። እዚ እሞ ብዘይ ጥርጥር ፍቕሪ ሒዝካ ነይሩ ክኸውን ኣለዎ፣ ሓቀይ?" "ኣይፋሉን፣ እዚ እውን ሕማም ምዛር እዩ ነይሩ፣ እንታይ ግድኻ?" ሓደ እዋን ሓላፊት ናይ ሓደ ገዳም ምስ ሓንቲ ካብተን መንእሰያት ደናግል እናዕለለት፣ "ሲስተር፣ ኣጋጣሚ ኮይኑ በይንኺ ኣምሲኺ ንገዛ እናኣተኺ፣ ሓደ ሰብኣይ ኣብ መንገዲ ጸኒሑ እንተዝተናኾለኪ እንታይ ምገበርኪ?" ክትብል ሓተተታ። "ጀለብያይ ንላዕሊ ቀሊዐ ምሓዝክዎ።" "እዝግዮ፣ እዝግዮ በሉ። ደሓር እንታይ ምገበርኪ?" "ነቲ ሰብኣይ ስሪኡ ክፈትሖ እሕብሮ። ዳሕራዩ ገደደ፣ ይሰውረና እዩ ዘብል ነገሩ። ሽዑኸ?" "ብድሕሪኡ እዚ ቀምሸይ መታን ከይሕንኩለኒ ብቕልዑ ብሓደ ኢደይ ሒዘ፣ እቲ ሰብኣይ ብፍቱሕ ስሪኡ ደርገፍገፍ ክሳብ ዝብል እግረይ ኣውጽእኒ ኢለ ምርቀፍ።" ቦብ፣ በጃኻ ኢለካ፣ ምሸት ምሸት እንዳ ባር እናኸድካ ልዕሊ ዓቐን ኣይትስተ። ንዓሞ ሓደ ነገር ከርእየካ፣ ብምባል ሰይቲ ቦብ ክልተ ቢኬሪ ኣብ ቅድሚኡ ቀረበት። ነታ ሓንቲ ዊስኪ፣ ነታ ካልኣይቲ ድማ ማይ መሊኣ እውን ናብ ክልቲኤን ሓሰኻ ኣእተወትለን። እቲ ኣብ ማይ ዝኣተወ ሓሰኻ ብዘይ ጸገም ኣብቲ ማይ ክሕንብስ ተራእየ። እቲ ኣብ ዊስኪ ዝኣተወ ሓሰኻ ግን ከየላበወ ስለ ዝሞተ ንታሕቲ ጠሓለ። ርኢኻ ዶ? እንታይ ትዕዘብ ኣለኻ? በለት ሰይቲ ቦብ ብህንጥዩነት። ብወገኑ ንኽልቲኤን ብኬሪታት በብተራ ድሕሪ ምዕዛብ፣ ንዓይ ዝረኣየኒ ዘሎ መስተ እንተሰቲኻ፣ ሓሳኹ ከም ዘይለግቡኻ ጥራይ እዩ። ስለዚ ናብታ ባረይ ከይደ ኣለኹ፣ ኢልዋ ክሰቲ ተዓዝረ። ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሸር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና። ንዘበነ ኮሮና ቫይረስ ኣብቲ ጥዑም መድረኽ ኮይንና ነዘንትወሉ ይግበረና ልዑል ፈጣሪ። ወደሓንኩም።